فنو إير تي في مكتالة ركبو زخبركم من زخبركم انتخاباتلتي كميتهم سيون لهم ربوع إسراقكم بوتسرالة وزينات وشتن وطعن حزالكم قريبة زلخو روي البركته نمكتالكم بخبرنا عدمكو بقندي أرس زينا فيلم مراحتي زباوت ريبابليك تشاينا تركن بمغنيات بعلنا تندت نيوهانا ملغت سريدام أبقاش باركا بتصلات حرشا رحيب ناي وفر عدلات فتيركم زلوت حبيرو بهاماتس تود بها قراو مريئتن وردرن مهزون سنعن أبسمرا تخفيتو أمريكا نتصلات نرادن فاينانسن إيران إلى مازقبره حدش قدا كم زصدقت أفليطام إيروبا حبرت عمي مس أمريكا نزخطمون قداو سمع نمتقبار أبا جيزيا ومريدا أبا تسيحو من قصي كوشيان أب حقرو نستمزز حدش أمباسادور إسرائيل نتيقوام زرزر زينا بريزيدنت زباوت ريبابليك تشاينا شي جي بينغن بريزيدنت ريبابليك تركي رسيب طيب إيردوغانن بمخنيات مبل 35 عمد سنبلنا تسنت إيرترا ناب هزبن منقسن إيرترا نيوهانا ملغت سديدام أبتي بسم هزبتاتو من منقستاتو من زي سددوا ملغتي اتو مرحتي نبريزيدنت سياسة فورقي ملوت عنا نإيرتران هزبان دما سلامن بلتقنان تمنيوم بريزيدنت شي جي بينغ أب ملغتو أب حد مك بعدن مدققافن استسرته تاريخاون حونتاون زمدنا إيرتران تشاينان بمتقاس أب زحلفة 35 عمتات حزب إيرترا أب منفس حرام مسمرن رئيس مركوسان تصنيعوا أب هنسة لمعتن هاجرو زتخطلوا مسمرن زمزقبوا عوتن كبري زقبوا مخان بمتكاس أمتعين استقبال مدبات عوتن أسهلوا تمنيهم بريزيدنت رسيب طيب إيردوغان بوغونو كل تأون بزحون متحجاز أب مونغ إيرتران تركن أب متعي نخلوتي حزبتات بزربح أب استفل عليه مليات بزبلة كم السفحن كم زدلدلن تصنع عمنات كم زلوا قليتهم أب زوباغاش باركات صلات حرشا بعينتن متنن سلسته محيشه أبت صلات رحيب ناي وفر عدلات فتيرو خمس زلوت حبيرو نتصبصا وكيل إيرينا قداوي تولده ميكائيل حرقو تقربايو أب زوباغاش باركا موچو ناي سراحن وفرن بايتا بمفتارو صلات حرشا بعينتن صفحاتن كمته محيشه وانا دايركتور كفل حرشان مريتن أتو أبو بكر عثمان حبيرو اتي زوبان حرشان مغواسن زخون سفيح مريتو كانتلو قدمنا صنا زيغاتات رجيوم زلمعلو بايتا سلازينبره صفحات بكرمتاو حرشا زلمع مريت كساب صباحنا صنت 66 هكتار طراي منبارو دحرنا صنت غنا قصر نايتوم اب حرشا زوافرو زيغاتات بموسخون منغستين حرشا لومعات قدامنت بمهابون صفحات زحرس مريت ناب 290 هكتار صفحات مسناو حرشا دما كاب 1116 هكتار ناب لعلي 13 هكتار كب كم زبل عرديوم بمجمرة تسعاتات زينا سنت 6 هكتار طرح بزراعتي زلمع الزبري دحرنا سنت كن داوسها خيدو تكندي مغنيات كا رجعت مسيو حزب قسيو حرس جميرو حجي خاب 6 هكتار أبزو أنا زك صار كل 219 هكتار بس يحلو زك عندنا إذا خاب سدة تمولس نيرام نزيهم حرشة مريت داتا وهابي خمول أو فرتي بعقمهم مريت ملما عدل تويبهم سلد صفحات نداوس سخي خيدو خمول كالي بريت عوا مترشة ساعات من قصي بركز ولا تراكترات لقاح ملك عن عرصوت حيبنيرو إذا كل دوام يرو تناي صفحات نداوس سخي مسي مالتي منقسي إيرترا أب صلات حرشا زتخطلو بوليسن زقبرو وفرن نصفحات زحرس مريت ناقبابن عينتن محرس نميلاتات مخعبة أوتوتن قرب زمناو ناو تحرشان سلزم محايشو متن حرشا أوتوت كاب هكتار كساب 85 كونتال بتصيح مهلاو زحبر أبو بكر مهرتي أحملتن فرتاتن ون بعينتن متنن كم زوسخ حبيرو أب مداي هابتن سسان استمزقب عبيتا ملكيتو دما أبتي 44 كاب طلالا قطر طريت هاجرنا زنجد زوبا لعلي 3.7 مليون هكتار مغاچا
ልዕሊ 4.8 ሚልዮን ሜትሮ ኩቦ ዝሕዛ 165 ንጥሪት ዘገልግላ ራሕያታት ከምኡውን ንሰብ ንጥሪትን ንመጠነ ንኡስ መስናዊ ሕርሻን ዘገልግላ ብጠቕላላ 7.5 ሚልዮን ሜትሮ ኩቦ ዝሕዛ 22 ንኣሽቱን 12 ማእከሎትን ዲጋታት ተሃኒፀን መሰርሖ ከም ዝፈጠራ ገሊጾም ሰፊሕ ዝበለ መጋጫታት ዘለና ኣብዚ ጋሽ በርካ ካብ 3.7 ሚልዮን ሄክታር ዝግመት ናይ መጋጫ ኣሎ ኣብዚ ግን ክፈልጣ ዘለና ካብ 44 ሚእታዊ ጥሪት ንሃገርና ካብ ኩለን ዞባታት ካብ ለካቲት ክሳብ ሰኔ ኣብዘን ዝመጻ ስለዚ መጋጫታት በዝያዳ ምጥቀምሉ ማለት እዩ ብሉጻት ዝኾነ ዓሌት ናይ ሳዕሪ በመዝራእ መጋጫታት ከም ዝህብትም ተገይሩ مسوخ هذه مهناز طريت عين مايات مالتو راحياتات بلو ناشتون ماكولات نديغاتات خمس راحات غيرو قدم ماين مركب كبابي 10 كيلو 7 كيلو متر ينتبقوا عزاز نورا حجيغن بركز ولا راحياتات تسريحا كباب 20 كيلو راحياتاتن 10 3 عبيت دريلات مجمر انا صنت 9 5 9 6 تسريحا حجيز راحياتاتن راحياتات 295 كابي 4.8 مليون متر كيب ناي محاز عقب اللون ጥዕና እንስሳታት ንምውሓስ ብዝተኻየደ ጻዕሩን ቁጽሪ ትካላት ጥዕና እንስሳ ካብ 3 ናብ 36 ቁጽሪ ሓካይም እንስሳ ድማ ካብ 15 ናብ 60 ክብ ምባሉ ብጥቕላላ ኣሳት 17 ሚልዮንን 600 ሽሕን ጥሪት ሕክምናዊ ኣገልግሎት ክረኽባ ከለዋ ኣሳት 24 ሚልዮን ከም ትኽትባ ኣቶ ኣቡበከር ኣነጺሮም ንህዞ መንእስያት ንዝበረኸ ልምዓት ብዝብል ቴማ ብሃገራዊ ማሕበር መንእስያትን ተማሃሮን ዝተወደበ ሳልሳይ ሃገራዊ ምርኢትን ውድድርን ምህዞን ሰንዓን ሎሚ 20 ግንቦት ኣብ ኣስመራ ተኸፊቱ ኣብ ማእከል ምህዞን ዋኒንን መንእስያት ኣብ ዝተኻየደ ላዕለወ ሰበስልጣን መንግስትን ግንባርን ከምኡውን ዕድመ ዝተገብረሎም ዝተረኸብሉ ስነ ስርዓት ሚኒስተር ህንፃ ኣቶ ኣብርሃ ፍስሓ እዩ ነቲ ምርኢት መሪቑ ኸፊትዎም ኣዋሃዲት ናይቲ መደብ መንእሰይ ሄለን ምኸታ ኣብ እስማዕ ጥቓል ውድድር ምህዞን ሰንዓን ማሕበር ቁጠባዊ ፀገማት ሕብረተሰብ ዝፍትሽን ዝፈትሕን ከምኡውን ባህሊ መሃዝነትን ዓያይነትን ብምዕባይ ሃገራዊ መደባት ልምዓት ኣብ ምቅልጣፍ እጃም ክህልዎ ልዑል ትፅቢት ከም ዝግበረሉ ብምጥቃስ ሃማተ ዓብ ቆላዕታ ሂቡ ዝሰርሓሉ ኣገዳሲ መደብ ከም ዝኾነ ገሊጻ ኣብዚ ንክልተ መዓልታት ዝቕፅል መደብ ኣቐዲሞም ምስ ህዝቢ ዝተላለዩ ገዳይ መሃዝትን ሰናዕትን ከምኡውን ሓደስቲ መንእስያት ስራሕቶም ንምርኢትን ውድድርን ኣቕሪቦም ከም ዘለዉ ብምጥቃስ ብሉፅ ኮይኑ ዝተረኸበ ወለድ ዘይብሉ ልቓሕ ከም ዝፍቀደሉ ኣፍሊጣ እቲ ቀሪቡ ዘሎ ትሕዝቶ ቁጠባዊ ረብሓ ዘበርኽ ፍርያምነት ዝድልብ ከምኡውን ሃልክን ወፃኢታትን ዘቃልል ክኸውን ትፅቢት ከም ዝግበር ጠቒሳ ድማ እቲ መደብ ክውን ክኸውን ንዝፃዕሩ ሚኒስትርታት ሕርሻን ትምህርትን ካልኦት ኣካላትን ኣመስጊና እዚ ከምዚ ኢሉ እንከሎ ኣብቲ ኣጋጣሚ ብዓውድታት ሞያ ኤሌክትሮኒክስን ቴክኖሎጂ ኮምፒተርን ዝሰልጠኑ 102 ተምሃሮ ተመሪቖም ቀዳማይ ሃገራዊ ምርኢትን ውድድርን ምህዞን ሰንዓን ኣብ ወርሒ ለካቲት 2024 ካልኣይ ድማ ወርሒ ለካቲት 2025 ከም እተኻየደ ዝዝከር እዮም ኮርፖሬሽን ዘርአትን ጥሪትን ኣብ ንኡ ዞባ እምኒ ሓይሊ ንዝርከባ ብመምሕደራት ከባቢ ዝተለለያ ጽጉማ ስድራ ቤታት ብርትዓዊ ዋጋ ናይ ማሕረስ ኣገልግሎት ይህብ ኣሎ እቲ ዕማም ብመሰረት ጠለብ ሓረስቶት ይካየድ ከም ዘሎ ዝሓበረ ኣባል ኮርፖሬሽን ዘርአትን ጥሪትን መንእሰይ ጣዕመ ፍስሓ ብደቂ ኣንስትዮ ንዝእለያ ስድራ ቤታት ዓብዪ ደገፍ ከም ዝኾነ ኣብርሆም ሓረስቶት ኣብ ዝሃብዎ ሓበሬታ እቲ ኣገልግሎት ብርትዓዊ ዋጋ ኣብ ርእሲ ምዃኑ ትራክተራት ኣብ ግዜአን ብምምፀን ናይ ምዝራእን ገርፍን ንጥፈታቶም ብግቡእ ንኽዓሙ ከም ዝሓገዞም ገሊፆም ኣብ ዞባ ማእከል ቁጥሪ ትካላት ትምህርቲ ብ78 ሚእታዊት ቁጥሪ ተምሃሮ ድማ ብ4 ሚእታዊት ከም ዝዓበየ ተገሊጹ ወኪል ኤርየና ዮናታን ዕብዮ ንዘዳለዎ ፀብጻብ እልልታ ሃብተ ማርያም ክትቐርቦ እያ ኣብ ዞባ ማእከል ኣብ ዝሓለፈ ናይ ናጽነት ዓመታት ኣብ ጽላት ትምህርቲ ብዝተገብረ ወፍሪ ቁጥሪ ከመዋለ ህፃናት ክሳብ ካልኣይ ደረጃ ዝዘርግሓ ትካላት ብ78 ሚእታዊት ቁጥሪ ተምሃሮ ድማ ብ4 ሚእታዊት ከም ዝዓበየ ተገሊጹ ሓላፊ ጨንፈር ትምህርቲ መምህር በላይ ሃብተ ጋብር ንኤርና ኣብ ዝሃቡ ሓበሬታ ኣብ 91 ኣብ ከተማ ዝተሓጽራ ከመዋለ ህፃናት ክሳብ ካልኣይ ደረጃ 198 ኣብያተ ትምህርቲ ጥራይ ከም ዝነበራ ድሕሪ ናጽነት ብዝተገብረ ገዝ ይወፍር ግና እቲ ቁጥሪ ናብ 353 ከም ዝዓበየ ብመንጽር ድማ ቁጥሪ ተምሃሮ ካብ ኣስታት 120,000 ናብ ኣስታት 168,000 ከም ዝበረኸ ኣብርሂሙ ብፍላይ ኣብ ትካላት ቅድመ ትምህርትን ካልኣይ ደረጃን ብዝተገብረ ፍሉይ ቆላሕታ ትካላት ቅድመ ትምህርቲ ካብ 37 ናብ 175
ናይ ካልኣይ ደረጃ ኣብያተ ትምህርቲ ድማ ካብ 11 ናብ 22 ክብ ከም ዝመላ ብምጥቃስ 98 ብመንግስቲ 77 ድማ ብግሊ ካብ ዝውነና ትካላት ቅድመ ትምህርቲ እተን 40 ሚእታዊት ኣብ ከተማ 60 ሚእታዊት ከዓ ኣብ ገጠራት ከም ዘለዋ ሓቢሩ ዝበዝሓ ናይ መባእታ ደረጃ ኣብያተ ትምህርቲ ድሕረ ነፃነት ምስ ምውሳኽ ብዝሒ ተምሃሮ ናብ ማእከላይ ደረጃ ከም እተሰጋገራ ዝገለጸ መምህር በላይ 51.5 ሚእታዊት ኣብ ገጠር ከም ዝርከባ ኣነፂሩ ብዘይካዚ ኣብ መደባት ምጥፋእ መሃይምነት ብዝተሰላሰለ ሓያል ዕዮ ልዕሊ 95 ሚእታዊት ካብ ነበርቲ መሃይምነት ዘጥፉ ምዃኖም ኣፍሊጡ ሓላፊ ጨንፈር ትምህርቲ ዞባ ማእከል መምህር በላይ ሃብተጋብር ኣብ መወዳእታ ጽሙማን ዓይነት ስውራን ከምኡውን ኣእምራውን ምዕባላውን ስንክልና ዘለዎም ዜጋታት እውን ክመሃሩ ምእንቲ ብፍሉይ ንዕኦም ዘገልግላ ኣብያተ ትምህርቲ ከም እተኸፍታ ብምሕባር ብቕዓት ትምህርቲ ብሓፈሻ ብቕዓት ተወዳዳርነትን ተምሃሮን ድማ ብፍላይ ናይ ኩሉ ኣካል ሕብረተሰብ ተሳትፎ ስለ ዝሓትት ሕፅረታት ኣብያተ ትምህርቲ ኣብ ምቅላል ብደረጃ ከም ንዝግበር ዘሎ ፃዕሪ ኣመስኪኑ ኣብ ከተማ ከረን ህፃናት ኣብ ግምት ዘእትዎ መደባት ናጽነት ኣብ ምስጋር ክብርታት ዕዙዝ ኣበርክቶ ስለ ዘለዎ ክድፈኣሉ መዛኽር ቀሪቦም ብሚኒስትር ትምህርቲ ተወዲቡ ብ16 ግንቦት ኣብ ዝተዳለወ ናብ ህፃናት ዝቐንዐ መዘናግዕ መደባት ዝተረኽባ መምህራን ቅድመ ትምህርቲ ኣብ ዝሃቦ ርእቶ ተምሃሮ እናተዘናግዑ ንኽመሃሩ በቲ ሓደ ኣብ ንኡስ ዕድመኦም ትርጉም ናጽነት ንኽሰርጾም ድማ በቲ ካልእ ኣገዳሲ ከም ዝኾነ ገሊፀን ኣብ ጨንፈር ትምህርቲ ዞባ ዓንሰባ ሓላፊት ኣሃዱ ባህሊ ስፖርትን ጥዕናን መምህር ነጃት አልአሚን ቦገና እቲ መደብ መቐጸልታ ናይቲ ተረከብቲ ሃገር ህፃናት ኩለንተናዊ ዕብየቶም ንምርግጋጽ ዝግበር ዘሎ ንጥፈታት ምዃኑ ብምሕባር ኣብ መጻኢ ክድፈኣሉ ኣዘኻኺራ ኣብቲ ስነ ጥበባዊ መደብ ኣብ ከተማ ከረን ኣብ ዝርከባ 33 ትካላት ቅድመ ትምህርቲ ዝመሃሩ ቆልዑ ከም ተሳተፉ ወኪል ኤሪና ሓቢሮም መደባት ናጽነት ኣብ ዞባ ጋሽባርካ ካብ 17 ግንቦት ኣብ ዞባ ደቡብ ድማ ካብ 15 ግንቦት ጀሚሩ ብጽቡቕ ይሰላሰል ኣሎ ወኪልቲ ኤሪና ቀዳዊ ተወልደን ፊሊሞን ትካቦን ዝለኣኽዎ ትሕዝቶ ኣብ ሓደ ጸብጻብ ተዋሂድሎ ኣርሴማ ስመሮም ክትቐርቡ እያ ኣብ ዞባ ጋሽባርካ ጽንዓትና ወሓስና ብዝብል ቴማ ዝተቃነየ ሰፊሕ ምድላዋት ዝተገብረሉ መደባት ናጽነት ካብ ምምሕዳር ከባቢ ክሳብ ዞባ ብጽቡቕ ይሰላሰል ከም ዘሎ ኣብ መንበር ሽማግለ በዓላት እቲ ዞባ ኣቶ እድሪስ ሳልሕ ገሊጹ ንኤሪና ኣብ ዝሃቦ ሓበሬታ ኣቶ እድሪስ ንተምሃሮን መንእሰያትን ማእከል ዝገበረ መደባት ምሽላም ጎደናታት ባህላዊ መሰናድኦታትን ሰልፊ ሰራዊትን ከም ዘጠቃልል ብምጥቃስ ድሮ ካብ 17 ግንቦት ጀሚሩ ይካየድ ከም ዘሎ ኣብርሂዮም ኣብ 14 ንኡስ ዞባታት ዝተኻየደ ባህላዊ ውድድር ምምሕዳራት ከባቢ ቅነ ተምሃሮን መንእሰያትን ስፖርታዊ ውድድራት መደባት ላዛቆልዑ ከምኡውን ብፍሉይ ባርንቱ ዝተኣንገደ ቅድድም ኣፍራስ ኣካል ናይ ትቕንያት ናጽነት ንምድማቕ ዝተዳለወ መደባት እዮም ነበርቲ ኣብ ዝሃቦ ርእይቶ ቅንያት ናጽነት ጻማ ክቡር ዋጋ ስለ ዝኾነ ንምድማቑ ኩሉ ካብኣቶም ዝሕተት ከም ዘማልኡ ብምርግጋጽ ንተሳትፎ ኮምን ኣካላት መንግስትን መጉሶም ወግዓዊ ጽምብል መበል 35 ዓመት ናጽነት ኤርትራ ብደረጃ ዞባ ጋሽባርካ ዝመጽእ ሐሙስ 21 ግንቦት ኣብ ከተማ ባረንቱ ክካየድ ምዃኑ ካብ ኣዋሃዱ ሽማግለ በዓላት ዝተረኽበ ሓበሬታ የመልክት እዚ ከምዚልን ከሎ መደባት ጽምብል ናጽነት ኣብ ዞባ ደቡብ ካብ 15 ግንቦት ጀሚሩ ብድሙቕ ኣገባብ ይካየድ ከም ዘሎ ኣብ ወንበር ኣዋሃድ ሽማግለ በዓላት ኣቶ አብርሃም ዮሐንስ ሓቢሮም ቅንያት ናጽነት ንምምዕራግ 12 ንኡስ ዞባታት ዝሳተፉ ውድድራት ሓፈሻዊ ፍልጠትን ቅጽበታዊ ግጥምን ምርኢት ጎደና ምርኢት ሰውራውን ሰነዳውን ፊልምታት ውድድር ቅብኣ ባህላዊ ንጥፈታት ቆልዑን ተምሃሮን ኮማዊ ዳሳት ከምኡውን ህዝባዊ ጓይላ ዘጠቃልል መሰናድኦታት በብዕለቱ ይቀርብ ከም ዘሎ ብምጥቃስ ምምሕዳራትን ወነንቲ ትካላትን ከተማታቶም ንምምዕራግ ንዘካይድዎ ዘለዉ ንጥፈታት መጉሶም ኣቶ አብርሃም አስዒቦ ብ22 ግንቦት ብደረጃ ዞባ ብስታዲየም መንደፈራ ኣብ ዝካየድ ወግዓዊ ጽምብል ልዕሊ 250 መንእሰያት ዝሳተፍዎ ስነ ጥበባዊ መደባት ድራማን ትልሂትን ከምኡውን ኣብ ሃገረ ቻይና ዝሰልጠኑ ኣባላት ሰርክስ ንኡስ ዞባ ማይምነን ሰንዓፈን ምርኢት ከቕርቡ ምዃኖም ሓቢሮም ቤት ትምህርቲ ሕርሻን ቴክኒክን ሓጋዝ ኣብ ሕርሻዊ ምርምራት ዝተሃበ ኣበርክቶ ትገብር ከም ዘላ ተገሊጹ
وكيل أرينا سمر إيوب زدالو وطبطاب ياسين صالح بخمس سعب كأربايو ቤት ትምህርቲ ሕርሻን ቴክኒክን ሓጋዝ ግብራውን ክልሲ ሓሳባውን ምርምራት ብምድንፋዕ ዘመናዊ ንጥፈታት ሕርሻን ምትእትታው ንምስፋሕን ሓያል ጻዕሪ ተካይድ ከም ዘላ ተሓቢሩ ሓላፍታ ቤት ትምህርቲ መምህር መልአከ ብርሃነ ንኤሪና ኣብ ዝሃቦ ሓበሬታ ብቑዕ ሞያዊ ፍልጠት ዝዓጠቑ መንእሰያት ምፍራይ እትታውነት ሕርሻ ብመጠንን ዓይነት ባል ምህርቲ ብርትዓዊ ዋጋ ናብ ህዝቢ ምቕራብ ከምኡውን ጥፈታት ምግራብ ምክያድን በብዓይነቱ ፈልስታት መቕራብን ካብ ቀንዲ ዓላማታት ናይታ ቤት ትምህርቲ ከም ዝኾነ ብምጥቃስ ዛጊት 1096 ደቂ ኣንስትዮ ዝርከብኦም 2934 ተምሃሮ ብዝተፈላለየ ዓውድታት ከም ዘመረቐት ገሊጹ ኣብታ ቤት ትምህርቲ ዝተደኮና ንኣሽቱ ፋብሪካታት ማልማላታ ነቢት ከምኡውን ጸባን ውፅኢቱን ብዘይካቲ ዝፈጥሮ ናይ ስራሕ ዕድል ንተምሃሮ ግብራዊ ትምህርቲ ኣብ መቕሳምን ፍርያትን ብርትዓዊ ዋጋ ናብ ህዝቢ ኣብ መቕራብን ዘይነዓቕ ኣበርክቶ ከም ዝገብራ ኣብሪሁም ብተምሃሮ ዝካየድ ስነ ፍልጠታዊ ፈተነታት ሓደስቲ ረኽበታት ኣብ ምዕባልን ልምዳዊ ሕርሻ ናብ ዘመናዊ ኣብ ምልዋጥን ኣስተዋጽኦ ይገብር ከም ዘሎ ዝገለጸ መምህር መልአከ ብልዑል ስነ ምግባርን ሞያን ተኾስኪሶም ናብ ስራሕ ዝዋፈሩ መንእስያት ምስ ሓረስቶት ተዋሃሂዶም እተታውነት ንምኽባት ኣበርቲዖም ክሰርሑ ተላቢዩ ኣብ 1999 ጥፈታታት ዝጀመረት ቤት ትምህርቲ ሕርሻን ቴክኒክን ሓጋዝ ሎማ ዓመት እውን 127 ተምሃሮ ብ4 ዓውድታት ሕርሻ ክትመረቕ ትሸባሸብ ከም ዘላ ተፈሊጡ ኣብ ንኡዝዋ ሞልቂ ኣብ ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2024-2025 ብሉጽ ውጽኢትን ዘመዝገቡ 18 ደቂ ኣንስትዮ ዝርከብዎም 33 ተምሃሮ ሽልማት ታንፌራ ተዓዲሎም ንዕውታት ተምሃሮ ዝወሃብ ሽልማት ቅዱስ ቅንኢ ብምፍጣር ብሉጻትን ተዋድርትን ተምሃሮ ኣብ ምኹስካስ ኣበርክቶ ይገብር ከም ዘሎ ዝሓበረ ሓላፊ ሃማተ ኣብቲ ንኡዘባ መንእሰይ ሓይሊ ኣብ ምሕረት ኣብ ዕውታት ተምሃሮ ንዘመዝግቦ ዓወት ብምዕቃብ ንዝበለጽ ውጽኢት ክጽዕሩ ተማሕጺኖም ኣመሓዳሪ ንኡዘባ ሞልቂ ኣቶ ዘርኣይ በርሀ ኣብ መወዳእታ ተረኺቡ ዘሎ ዓወት ውጽኢት ሓያል ስራሕን ዱልዱል ስሉሳዊ ዝምድናን ምዃኑ ብምብራህ ኣብ ሃገራዊ ምርመራ 12 ክፍሊ ክድገም ኣዘኻኺሮም ዝኸምዚሉ እንከሎ ካብ 1 ክሳብ 3 ኣዋርሕ ብሞያ ክስልጥኑ ዝጸንሑ 100 መንእስያት ከም እተመረቑ ወኪል ኤሪና ሓቢሮም ንኽልተ ኣዋርሕ ዝቐጸለ ስፖርታውን ባህላውን ውድድራት እዚ ተወርዋራ ሓይሊ ብ19 ግንቦት ተዛዚሞም ስታፍ ሓበሬታን ጓስጓስን ናይቲ እዚ ዳዊት በርሀ ኣብ ዘቕረበ ጸብጻብ ናይ ሎማ ዓመት ውድድራት 7 ዓይነታት ስፖርት ከምኡውን ባህላዊ ውድድራት ኣብ መንጎ 6 ክፍላተ ሰራዊት ዘጠቓለለ ምንባሩ ብምጥቃስ ነቲ መደብ ንምዕዋት ንዝፀዓቱ ትካላትን ውልቀ ሰባትን ምስገና ኣቕሪቦም ኣብቲ ኣጋጣሚ ንዋንጫ ኣብ ዝተኻየደ ግጥማት ኩዕሶ እግሪ ካብ ደቂ ኣንስትዮን ደቂ ተባዕትዮን ጋንታት ባርዕ ተዓዊተን ዋናጩን ገንዘባዊ ሽልማትን ድማ ተዓዲለን ብዘይካዚ ጋንታ ኣልጌን ኣብ ኩሉ ዓይነታት ውድድር ብዘውሃለቶ ነጥቢ ጎብለል ኮይና ተሸሊማ መወዳእታ ኣበርክቶ ንዝገበሩ ኣካላት ናይ ምስገና ወረቐት ተዓዲሉ ኣዛዚ እዚ ተወርዋራ ሓይሊ ብሪጋደር ጀነራል ሓድሽ ኤፍሬም ኣብ ዘመሓላለፎ መዛዘም መልእኽቲ እቲ ስፖርታዊ ውድድራት ኣብ ቅንያት መዓልቲ ናጽነት ምክያዱ ተወሳኺ ድምቀት ከም ዝኾነ ብምግላጽ ኩለን ኣሃዱታት ንዝመጽእ ዓመት ብዝለዓለ ተዳልየን ብምቕራብ ተዋደርቲ ክኾና ተላቢዮም ስዕብ ዜናት ሃገራት ወፃኢ ንምክታልኩም ደጊምና ብኽብሪ ንዕድም ዜና ወፃኢ ኣሜሪካ ንጽላት ነዳድን ፋይናንስን ኢራን ኢላማ ዝገበረ ሓድሽ እገዳ ከም ዘጽደቐት ኣፍሊጣ እዚ ሓድሽ እገዳ ኣብ ምጓዓዝን መሸጣን ፍርያት ነዳዲ ኢራን ብቐጥታን ብተዘዋዋርን ኢድ ከም ዘለዎም ዝገለጸቶም 19 መራኸብን 50 ውልቀ ሰባትን ትካላትን የጠቓልል እዞም ዝተኣገዱ ወገናት ምስ ትካላት ኣሜሪካ ንግዳዊ ንጥፈታት ከየካይዱ ክኽልከሉ ከምኡውን ንዋዮም ክድስክል ምዃኑ ቤት ጽሕፈት ግምጂ ኣሜሪካ ኣፍሊጡሎም ጸሓፍቲ ቤት ጽሕፈት ስኮት ቤሰንት ኣብ ዝሃቦ መግለጺ እቲ ስጉምቲ ኢራን ካብ መሸጣ ነዳዲን እትረኽቦ ኣታዊታት ብምግታዕ ኣብ ዞባ ማእከላይ ምብራቕ ንዝንቀሳቐሱ ዕጡቋት ንእትገብሮ ፋይናንሳዊ ደገፍ ንምብታኽ ዝዓለመ ምዃኑ ኣነጢሩሎም ኣሜሪካ ኣብ ልዕሊ ኢራን እገዳ ክትጽድቕ ናይ ፈለማ ከም ዘይኮነ ዝሕብሩ ጸብጸባት እቲ ስጉምቲ ኣብ ልዕሊ ቁጠባት ሃገር ኣሉታዊ ሳዕቤን ይኸትል ከም ዘሎ የረድኦም ብዘይካዚ እቲ እገዳ ኣብ መንጎ ክልቲአን ሃገራት ተኸሲቱ ዘሎ ወጥሪ ንምህዳእ ንዝካየድ ዘሎ ዲፕሎማስያዊ ጻዕርታት ብኣሉታት ዝጸልዉ ከም ዝኾነ ምስቲ ጉዳይ ቅርበት ዘሎ ወገናት ዝሕብሮም እዚ ከምዚ እንከሎ ሓለዋ ሰውራ ኢራን ኣሜሪካን እስራኤልን ኣብ ልዕሊ ሃገሩ ዳግማይ መጥቃዕቲ ምስ ዘካይዳ እቲ ግጭት ኪኖ ዞባ ማእከላይ ምብራቕ ከም ዝልሕም ኣጠንቂቖም
إزي متنقطها استوهبه بريزيدنت ترامب إيران أبزمت خلت ثلاث معلتات مع زيت بتصح قبل عليها وتهدر وسجمتي كم زوسد أبزح برلوزول أوانيوم محبرة مرخبيتات أبزرجوا صحف بريزيدنت ترامب مرحتي قطر سعوديان حبرات إمارات عربن بزغربو محصنتا مسرت تمالي 19 جنبوت قبل علي إيران ككاية تمديبو نزنبر متقعتي كم زناوحو مقلاصو زفلت يوم بخلوا وقنا أمريكا قبل علي إيران أبزكايدو تهدر وسرحيت 4 كلتن نفرتي كم زخسرت حدش زوت تصبصاب حبيروم أوروبا وحبرت عمي مس أمريكا نزختمو نقداو سمع نمتكبر أب جزياو مردا بصيحوم أتي مردا أب منغو كلتيم وقنات فتيرو زولو نقداو وطرين مهدا أبلات بايتون دبلوماسيات ناتن نايت حبرت أب فرنسا نحموشت ساعات دحر زكايرو زرب كم تبصحيو زقلا زولوم أوروبا وحبرت مس أمريكا نزختمو نقداو سمع كساب مجمريا نايزمت ورح حمله بملئات مزيه تكبرو زوطنا وسخ قرط تكبراوي كم زخون بريزيدنت ترامب أب زحلف سومن متنقعو ذكريوم بريزيدنت ترامب تي حبرت نتي أب زحلف عمز تبتحس معنى متكبر كم زي تبقس بموقاس أب لعلي سدد فرياتو وسينو نزنبرا 1500 يتقرط ناب 1500 يتكب كم زبليو زقل الزلوم كلتين وقنات زحلف عمت زختو موسم أمريكا أب لعلي إطافريات إوروبا وحبرت وسيناتو نتصنح تقرط ناب 1500 يتكتوردو تحبرت كأب لعلي إطافريات أمريكا قرط كي يخفل كم قلنا بأمريكا وفريق جبرن بأمعيت بليونات دولارات زقمت هتصوار كشمتن زتقالي نيروم تخونقنا اتي ودون كم زي كونا زتقسم زاقيت بملئات كم زي تتقبره تصبصبات يردهم منقستي كروشيا نابحقرو نزتمزز حدش أمباسادر إسرائيل نتيقوام بيت صحفة بريزيدنت كروشيا أبزهاو مقلتي اتوسانه بسنكتي بقداماي منيستر بينيامين نتانياهو زمرح منقستي إسرائيل قبل علي سلاماو حزب فلسطين زفتصم زلو قفعتاتن تحسد أهجراو حقن كم توسد حبيروم بزي كازي إسرائيل نحدش أمباسادرها كاب بريزيدنت كروشيا وقعو تقبالنت كي رخبه أقدي ما سمون حزبي مقلاطة تحسد ندبلوماساو حقي كم زخونه تبيت صحفة أفليتوم بريزيدنت كروشيا زوران ميلانوفيتش بوغنو أمباسادرات ناي مقبالن زي مقبال لؤلاوي مسل مخانو بمتكاس كاب إسرائيل زمت بوليتيكاو تقطي نوسانو كم زيك إيرو قليتلوم كروشيا بزحلف ورح لكاتيت ون نتي إسرائيل وش متقازاتا كايدو زلان أهجراو حجز تحس وتهدراو وفري بمقام مستهاجر نتصنحا وتهدراو متحجاز كم السرزات ذكريوم كروشيا طراي زي كونت حيالو كاروت هجراتون أب وش متقازا نزقصل زلو متقعتات بمقام زمدناتن مس إسرائيل كون زفها تصنيحنا اللوام زينات المزامبار أرس زينا كدقم لكم مرحتي هزبوات ريبابليك تشاينان تركن بمغنيات بعلنا تنتنا يوهانا ملغتي سجدام أب غاش باركا أب تصلات حرشا رحيبنا يوفر عدلات تفتيرو خمزلو تحبيروم بهامات استودبه هجراو مريتن وردرن مهزون صنعان أبسمرا تخفيتو أمريكا نتصلات ندادن فاينانسن إيران إلى ما زقبره حدش شقرا كمزت دقت أفليتام أوروبا وحبرت عمي مس أمريكا نزختمو نقداو سمعنا متكبار أب جزياوي مرددا بتصيحو منقص كروشيا ناب هاجرو نستمزز حدش أمباسادر إسرائيل نتيقوام حفشاو زينات تزازيم اللو مستر مرباطنا حدقوكم نملا حزب إرترا وشتن وطان روحس قنياتنا تندت نابلكو بوغني سناي مشيت